ሰላም፣ ንሕና ኣድያምን ኣማንን ንበሃል። ኣብ ኔዘርላንድ ኸኣ ቁሩብ እዋን ጌርና ኣለና። ኣብ መጀመርያ ኣብ ኔዘርላንድ ኩሉ ነገር ከመይ ይግበር ክንርድኦ የጸግመና ነይሩ። ስለዚ ኢና ኸኣ ብኸምዚ ኣገባብ ብዛዕባኡ ዝምልከት ሓበሬታ ክንህበኩም ደሊና። ጽምዋ። ብዙሕ ነገራት ኣሎ ኣብ ኔዘርላንድ ካብቲ ንስኻ ዝለመድካዮ ፍልይ ዝበለ። ንኣብነት፣ ኔዘርላንዳውያን ኣብ ነንሕድሕዶም ዘለዎም ዝምድናን ኣነባብራን ካብቲ ናይ ኤርትራ ፍልይ ዝበለ እዩ። ብዙሕ ግዜ ኔዘርላንዳውያን ክብልዎ ዝደልዩ ኣብ ቅድሜኻ ሽዑ ንሽዑ ይነግሩኻ። ኣብ ኤርትራ ቤተሰብ እንተኾይንካ ነንሕድሕድካ ትተሓላለን ትተሓጋገዝን። ኣብ ኔዘርላንድ ግን ከምኡ ኣይኮነን። ረርእስኻ ምኽኣልን ምክንኻንን እዩ። እዚ ሓድሽ ዓይነት ኣነባብራ ክትለምዶ ቀሊል ኣይኮነን። ምናልባት እውን በዚ ምኽንያት ጽምዋ ይስምዓካ ወይ ዘይሕጉስ ክትከውን ትኽእል። ካልኦት ሰባት ምልላይ፣ ትፈትዎ ንጥፈታት ክህልወካ ምጽዓርን ካብ ጽምዋ ከድሕነካ ይኽእል እዩ። ንኣብነት፣ ምሕንባስ ወይ ብሽግለታ ምዝዋር ክትመሃር ትኽእል፣ ወይ ድማ ናይ ትፈትዎ ዓይነት ስፖርት ክለብ ኣባል ትኸውን። ናብ ቤት ንባብ ኬድካ መጽሓፍቲ ተለቂሕካ ከተንብብ፣ ሻሂ ወይ ቡን ክትሰትን ጋዜጣ ብጥርሑ ከተንብብን ትኽእል። ኔዘርላንዳውያን ምእንቲ ከይጽምዎም ብዙሕ ግዜ ዝተፈላለየ ናይ ወለንተኛ ስራሕ ይሰርሑ። ንስኻ እውን ከምዚ እንተጌርካ ሰባት ትላለ፣ ቋንቋ ኔዘርላንድኻ ኸኣ ተመሓይሽ። ምስ ትኣምኖ ሰብ ምዕላል ካብቲ ክስምዓካ ዝጸንሐ ጽምዋ ፍኹስ ይብለካ እዩ። እንተጸሚካ ናብ ሓኪም ስድራ ኬድካ ምኽሪ ክትሓትት እውን ይከኣል እዩ።